ሰላም ፍትዋትን ፍቁራትን ኤርትራውያን ተቀማጦ ሀገረ ኖርዌይ ስመይ ረመዳን ሽፋ ወይ ድማ ወድ ሽፋ በዓል መቀማጠይ ኣብ ኦስሎ ኣብቲ ወርሒ 7 2017 ኣብ ሃገረ ቱርክ ኢስታንቡል ዝካየድ ኤርትራውያን ካርኒቫል ቶቲል ግሩፕ ዝተዳለወ ኣብ ሃገረ ኖርዌይ ቀንዲ ወኪል ናቶም ኮይነ ነቲ ፌስቲቫል እቲ ንምምዕራግ ዘድሊ ምትሕብባር ኣብ ሃገረ ኖርዌይ ክገብር ምዃነይ ክሕብረኩም እፈቱ ኣብቲ ምትእኽኻብ ማኣዲ ፍቅሪ ኤርትራውያን ምስቶም ኩሎም ሃገራውያን ስነ ጥበባውያን ሙዚቀኛታት ደረስቲ ገጠምቲ ዘየምቲ ተዋሳእቲ ብሙሉኦም ዝሳተፍሉ ንኸየምልጠኩም ቀዳማይ ብስመይ ክዕድመኩም ፈቱ ጀዚራ ትራቭል ኤጀንስ ኣብ ሃገረ ኖርዌይ ኦስሎ ኣብ ግሩንላንድ ብሪጋታ 18 ኣድራሻና ከምኡ ድማ ንዝያዳ ሓበሬታ ኣብ ዌብሳይትና ኣቲኹም ክትረኽብዎ ምዃንኩም በዚ ኣጋጣሚ ክሕብረኩም ፈቱ ኣብቲ ማኣዲ ፍቅሪ ኩላትና ኤርትራውያን ተረኺብና ዕዱማት ክንከውን በዚ ኣጋጣሚ ዕድመይ ክቅርበልኩም ፈቱ ዓወትና ሳልጦን ፍቅርን ሰላምን እምነየልኩም ሓወኹም ረመዳን ሽፋ ካብ ኦስሎ